السلام عليكم ورحمة الله وبركاته። ከምቲ ልሙድ ደርስና ሎም መዓልቲ ኣብ ቀሰሰል ኣንብያ ወይ ከኣ ዛንታ ናይ ነቢያት ኣብኡ ኢና ክንቅጽል። ሕጂ ሎም መዓልቲ በጺሕናዮ ዘለና ናይ ቅሰት ዳውድ ከም ምዃኑ ወይ ከኣ ዛንታ ናይ ዳውድ ዓለይሂ ሰላም ከም ምዃኑ ክሕብር ይፈቱ። إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلن تجد له وليا مرشدا. وأشهد أن سيدنا وحبيبنا وقائدنا وقدوتنا وإمامنا محمد بن عبد الله بلغ الرسالة وأدى الأمانة ونصح الأمة وجاهد في الله حق جهاده حتى أتاه اليقين، صلوات الله وسلامه عليه وعلى آله وصحابته ومن تبعهم بإحسان إلى يوم الدين. أما بعد، السلام عليكم ورحمة الله وبركاته። ክቡራት ኣሕዋት፣ ክቡራት ኣሓት፣ ቀዳማይ ሰላም ምሸት ኣምሲኹም ክትኮኑ ተስፋ እገብር። ከምኡ ድማ ከምቲ ልሙድ ደርስና ወይ ከምቲ ልሙድ ትምህርትና ሎም መዓልቲ ንወስዶ ብዛዕባ ዛንታ ናይ ነቢይና ዳውድ ዓለይሂ ወዓላ ነቢይና ኣፍደል ሰላቲ ወኣዝከ ተስሊም። ዝሓለፈ ሰሙን ዝወዳእናዮ ብዛዕባ ማዕረካ ወይ ከኣ ውግእ ተረኸበ ኣብ ግዜ ናይ እስራኤላውያን፣ ብፍላይ እኳ ኣብ ፈለስጢን፣ ከምኡ እውን እታ ውግእ እቲኣ ተረኸበት ኣብ ግዜ መሊክ ጣሉት ናይ ሙስሊሚን ክኸውን ከሎ፣ ከምኡ ከኣኒ ግዜ ጃሉት መሊክ ናይ ኩፋር፣ ክልቲኦም ዓቢ ምቅታል ክገብሩ ከለዉ፣ ከምኡ እውን ረቢ ፈተና መርመራ ኣውዲቑሎም ነቶም ሙእሚኒን ነቲ ነቢ ዝነበሮም መሊክ ሃበና ምስ በልዎ፣ መሊክ ጣሉት ምስ ገበረሎም፣ ክንደይ ንድሕሪት ተመሊሶም። ድሕሪኡ መመርመራ ኣብ ሩባ ገይሩሎም፣ ንኸይሰትዩ ማይ ኢላ ብኢዶም መዓጉ ጥራሕ ክሰትዩ። ዝበዝሑ ሰትዮም፣ ውሑዳት ነቲ መገዲ ባሕሪቲ ወይ ከኣ ሩባ ዝነበረ ሓሊፎሞ፣ እቶም ሙእሚኒን ናይ ብሓቂ እምነት ዝነበሮም ነዚ ነገር እዚ ሓሊፎሞ። እቶም ሰብሪ ገይሮም ትእዛዝ ናይ ነቢዮም ናይ መሊኮም ኣዚዞም ዝኸዱ ነበሩ። ኣብዚ መንጎ ሙእሚኒን እዚኦም መን ነይሩ ተልና፣ ሓደ ጎቦዝ ሓይለኛ ዝኾነ ወዲ 20 ዓመት ዝኣክል ዳውድ ዓለይሂ ሰላም ጌና ቅድሚ ንብዋ ምስዚ ጀሽ እዚ ተጓዒዙ ደፋር ዝነበረ ናይ ብሓቂ ኣብቲ ግዜ ውግእ ተኣትዩ እቲ መሊክ ናይ ኩፋር ዝነበረ እሱ ድማ መን እዩ? ጃሉት። ኣብቲ ውግእ መጺኡ መን እዩ ባሪዙኒ ኢሉ። ትፈልጡ ኢኹም ኣሕዋት፣ ናይ ቀደም ውግእ ክካየድ ከሎ ሓደ ካብቲ ደንበቲ፣ ሓደ ካብቲ ደንበቲ ይመጹ፣ ክልቲኦም ይቀታተሉ፣ እቲ ዝቐተለ ናብቲ ደንብኡ ምለስ ነይሩ። ከምኡ ገይሩ ቅድሚ ውግእ ምእታዎም ኣሕቢሮም ሓደ ብሓደ ይቀታተሉ ነይሮም ማለት እዩ። እዚ መሊክ እዚ ብሓቂ ብርቱዕ ሓይሊ ነይርዎ፣ ሓያል ዝኾነ ኩሉ ዝፈርሆ። ኣብቲ ሜዳ መጺኡ መን እዩ ባሪዙኒ፣ መን እዩ ናባይ ዝመጽእ ሕጂ ክቃተለኒ ክብል ከሎ ሓደ ዝወጾ ኣይነበረን። ኣብዚ ግዜ እዚ ዳውድ ዓለይሂ ሰላም ወጺኡ ቀቲልዎ ነዚ መሊክሲ። በዚ ሰበብ እዚ ምቕታል እዚ መሊኮም ክቕተል ምስ ረኣዩ እቶም ወታደራት ፋሕ ጭርንጋሕ ኣትይዎም። ጣሉት መሊክ ናይ ሙስሊሚን ዝነበረ ምስቶም ወታደሩ ኮይኖም ስዒሮም፣ ዝእሰር ኣሲሮም፣ ዝውሰድ ወሲዶም፣ ዝቕተል ቀቲሎም፣ እታ ማዕረካ ወይ እታ ምቅታል ነስር ሊኣውልያእ ላሂ ተዓላ ኮይኑ፣ ድሕሪኡ ነስር መጺእዎም፣ ወንተሰረ ልሙእሚኑን ኢሉ ኣላሁ ጀለ ጀላልሁ ብዛዕባ እዚ ክገልጸልና ከሎ፣ وقتل داود جالوت وآتاه الله الملك والحكمة وعلمه مما يشاء ولولا دفع الله الناس بعضهم ببعض لفسدت الأرض ولكن الله ذو فضل على العالمين። ኣላህ ይብል ኣሎ፣ ዳውድ ንጃሉት ቀቲልዎ። በዚ ምቕታል እዚ ድማ ረቢ ሙልክ ሂብዎ ንዳውድ፣ ምኽንያቱ ጓል ጣሉት ተመርዕዩ እቲ ሙልክ ናብኡ ሓሊፉ ማለት እዩ። والحكمة፣ ንቡዋ ድማ ሂብዎ ጥራሕ ሙልክ ከይኣክል። وعلمه مما يشاء፣ ረቢ ኸኣ ባዕሉ ምሂርዎ ንዳውድ ዓለይሂ ሰላም። ድሕሪኡ እንታይ ኢልና፣ እንታይ ምሂርዎ ክንፈልጥ ኢና ድሕሪ ቁሩብ። ولولا دفع الله الناس بعضهم ببعض لفسدت الأرض ولكن الله ذو فضل على العالمين። እዚ መሬት እዚ ረቢ ሙሉክ ሓለፍቲ ገይሩ ደደይ ይኸውን ነይሩ፣ እቲ ሸሪዓ ናይ ረቢ ንኸቕርቡ፣ በቲ ሕኩም ናይ ረቢ ንኽንቀሳቐሱ፣ ንህዝቢ ብሸሪዓ ናይ ረቢ ንኽወስድዎ፣ እቲ ሓያል ዝኾነ ነቲ ድኹም ሓይሉ ምበልዖ ነይሩ ኢሉ ረቢ ገሊጽልና። በዚ ኸኣ እዛ መሬት እዚኣ ኸኣ ምተባላሸወት ነይራ። ዳውድ ዓለይሂ ሰላም ንጃሉት ምስ ቀተሎ፣ ደቂ በኒ እስራኤል ፈትዮሞ፣ ሙልክነት ናቱ ተቐቢሎም። ስለዚ ሙልክ ጥራሕ ከይኣክል ድማ እንታይ ሂብዎ ረቢ? الحكمة። እዚ ኸኣ ነቢይ ገይርዎ ማለት እዩ። ክልቲኡ ነገር ኣብ ግዜ ደቂ እስራኤል ሙልክ ኣብ ፍላይ ቤተሰብ እያ ነይራ። እቲ ንግስነት ኣብ ሓደ ቤተሰብ ነይሩ። እቲ ንቡዋ ነቢያት ምዃን ከኣ ኣብ ሓደ ቤተሰብ እዩ ነይሩ። ላኪን ኣብ ግዜ ዳውድ ክልቲኤን ኣብኡ ተኣኪበን፣ ወደቂ እስራኤል ከኣ ነዚ ተቐቢሎሞ። እዚ ዱንያ ንዕማ ሽሻይ ረቢ ሂብዎ፣ ንኣኼራ ዝጽበዮ ዘሎ ዕጽፍታት ዝኾነ ካብዚ ንላዕሊ እዩ። ከምቲ ኣሚር ኣልሙእሚኒን ዑትማን ኢብን ዓፋን ረዲየላሁ ዓንሁ ወኣርዳሁ ዝበሎ፣ إن الله ليضع بالسلطان ما لا يضع بالقرآن። መሊክ ዓድል እንድሕር ኣልዩ፣ ኣላሁ ተዓላ ብኡ መገዲ ገይሩ ንሰብ በቲ መሊክ ዓድል ዝኾነ ናብ ሸርዕ መገዲ ይመልሶም። ብቁርኣን ተደይመለሶም ብሓይሊ ናይ ሙልክ ፈሪሖም ወይ ንግስነት ፈሪሖም መገዲ ይሕዙ። ሓደ ካብቲ ናይ ሲፋት ናይ ዳውድ ዓለይሂ ሰላቱ ወሰላም፣ ነሰብ ናይ ዳውድ ናብ መን እዩ ድምለስ እንድሕር ኢልና፣ ነሰብ ናይ ዳውድ ዓለይሂ ሰላም ናብ ኢብራሂም ዓለይሂ ሰላም እዩ ድምለስ። ስለዚ ዳውድ ካብቲ ሲፋቱ ብመኽሰብ ኢዱ በልዕ ነይሩ፣ ካብ ሰብ ኣይኮነን ድጽበ ነይሩ። ከምቲ ረቢ ድበሎ ቁርኣን፣ ولقد آتينا داود منا فضلا يا جبال أوبي معه والطير وألنا له الحديد أن اعمل سابغات وقدر في السرد واعملوا صالحا إني بما تعملون بصير። ከምዚ ረቢ ድገልጸልና ዘሎ ቁርኣን፣ ዳውድ ፈድል ብዙሕ ኣትይዎ። ክንደይ ነገራት ምስኡ ተስቢሕ ወተክቢር ዝገብሩ ነበሩ ክንሰምዕ ኢና። ከምዚ ረቢ ዝበሎ ኣብ ካልእ ኣያ፣ وسخرنا مع داود الجبال يسبحن والطير وكنا فاعلين وعلمناه صنعة لبوس لكم لتحصنكم من بأسكم فهل أنتم شاكرون። ረቢ ንዳውድ ብጣዕሚ ሓጊዝዎ፣ ብጣዕሚ ምሂርዎ፣ ብዙሕ ነገር ሂብዎ። ሓደ ካብቲ ድገበረሉ ከመይ ገይሩ ድርዕ ከም ድገብር፣ ድርዕ ማለት እዚ ኣብ ውግእ ድኣቱ ድኽደኖ ምእንቲ ኲናት ከይወግኦ ወይ ሴፍ ከይወግኦ ወይ ድማኒ ዝኾነ ይኹን መጺ ከይወግኦ። ሕጂ ኣብዚ ግዜ እዚ ተሪእናዮም ኣብ ርእሶም ከማን ድገብሩ ፖሊስ ወይ ከኣ ወታደር ዝቃተሉ ኣለዉ። ላኪን ናይ ምሉእ ኣካላቶም ኣብቲ ግዜ እቲ ውግእ ከም ድኽደን ብሓዲድ ወይ ከኣ ብሓጺን ከም ድስርሕ ገይሩ ረቢ ንዳውድ ነጊርዎ። وقدر في السرد ኢልዎ። እቲ መሳምር ክትሰርሖ ከለኻ ኣይተዕብዮ፣ ኣይተንእሶ፣ ማዕረ ግበሮ። ስለዚ ከምዚ እንዳገበረ ረቢ እንዳመርሐ ንዳውድ ዓለይሂ ሰላም ምሂርዎ። ጥራሕ እሱ ድዩ? ወኣለና ለሁ ልሓዲድ፣ ነዚ ሓፂን ድማ ከምዚ ብሑቕ ገይሩሉ፣ ብኢዱ ከም ድላዩ ጠዋውዮ፣ ብሓፂን ከይወቕዐ፣ ብሓዊ ከየምከኸ፣ ብኢዱ ከምዚ ብሑቕ ከም ድላዩ ወይ ከዓ ከምዚ ገመድ ይኣስሮን ይጠውዮን ነይሩ። እዚ ኩሉ እዚ ነገር እዚ ከዓኒ ረቢ ሙዕጂዛ ወይ ድማ እንታይ ድበሃል፣ ተኣምራት ገይሩሉ ረቢ። ስለዚ ከምዚ እንዳገበረ ነቶም ተወጋእቲ መከላኸሊ እንዳሰረሐ እንዳሸጠ ንዕኡ ብኢዱ በልዕ ነይሩ። ካብ ኢዱ ድኸሰቦ እዩ ድበልዕ ነይሩ። ኣነ ነቢ እየ ኢሉ ዱዓ ገይሩ ካብ ሰማይ ገለ ነገር ክመጾ ኣይተጸበየን። ካብ መሬት ረቢ ክህቦ ኣይተጸበየን። እንተ ደኣ ብኢዱ ብረሃጹ ይበልዕ ነይሩ ዳውድ ዓለይሂ ሰላም። ከም ኣሓዲስ ረሱል ሰለላሁ ዐለይሂ ወሰለም ዝሓበሩና፣ إن أطيب ما أكل الرجل من كسبه، وأن نبي الله داود كان يأكل من كسب يده። እቲ ዝበለጸ ወዲ ሰብ ዝበልዖ ገንዘብ፣ ድኽደኖ፣ ገዛ ድሰርሓሉ፣ ኩሉ ነገር ድጥቀመሉ ገንዘብ እንታይ እዩ? ብረሃጹ፣ ብጥዑይ መገዲ ደምጾ እዩ። ነቢዩላህ ዳውድ ዓለይሂ ሰላም ክበልዕ ከሎ ካብቲ ረሃጽ ናይ ኢዱ እዩ ድበልዕ ነይሩ። መሊክ ከሎ፣ ንጉስ ከሎ ካልእ ክገብረሉ ኣይተጸበየን። እንታይ ደኣ በቲ ረሃጽ ኢዱ እዩ ድበልዕ ነይሩ። ዳውድ ዓለይሂ ሰላም ሓያል እዩ ብጣዕሚ ነይሩ። واذكر عبدنا داود ذا الأيد። ብርቱዕ እዩ ነይሩ፣ ሓያል እዩ ነይሩ። صاحب القوة። ከምኡ ድማ ነዚ ሓዲድ ከም ድላዩ ይጠዋውዮ ነይሩ። ብደይ ማርቴሎ ብደይ ገለ። ነዚ ነገር እዚ እንዳሰርሐ ነቶም ውግእ ድኸዱ መከላኸሊ እንዳሸጠ ካብኡ በልዕ ነይሩ። ቅድሚኡ መከላኸሊ ከመይ እዩ ነይሩ ተይልና፣ ሕጂ ከምዚ ወታደራት ሓደ ሓደ ግዜ ንሪኦም ኣብ ቴሌቪዞን፣ ዴሞንስትሬሽን ክኸውን ከሎ ምእንቲ ከይወቕዖም ብእምኒ ገይሮም ከምዚ ፕላስቲክ መሳሊ ገለ ሒዞም ንሪኦም። ከምኡ ደኣ ኣምሰለ እዩ ነይሩ። ላኪን ዳውድ ዓለይሂ ሰላም ክሰርሖ ምስ ጀመረ ከምቲ ናይ ኢዱ መፋስል፣ ብርኩ ከም ድንቀሳቐስ፣ ኢዱ ከም ድንቀሳቐስ፣ ክሳዱ ከም ድንቀሳቐስ፣ ገለ ከይክልክሎ እቲ ሓፂን ከምኡ ገይርዎ። ስለዚ እዚ ነገር እዚ እንዳገበረ ከምቲ ረቢ ድበሎ ኣብ ቁርኣን፣ وعلمناه صنعة لبوس لكم። ኣነ ምሂረዮ ከመይ ገይሩ እዚ ብሓፂን ክዳውንቲ ከም ድሰርሓልኩም። لتحصنكم من بأسكم፣ ካብቲ ናይ ውግእ ኩነታት ድጎድኣኩም ክኸልክለኩም። ስለዚ እዚ ነገር እዚ ረቢ ባዕሉ ምሂርዎ። فهل أنتم شاكرون ኢሉ ረቢ መጨረሻ። እዚ ነገር እዚ ድማ ካብኡ ግዜ ኣትሒዙ ክሳዕ ሎሚ እንዳቐጸለ መከላኸሊ ናይ ወዲ ሰብ ብረት ከይወቕዖ፣ ኩናት ከይወቕዖ፣ ገለ ከይወቕዖ መከላኸሊ በብዓይነቱ። ሕጂ እውን ንሪኦም ድበዝሕ ግዜ እቲኦም ኣብ ከምዚ ዝኣምሰለ ክኣትዉ ከለዉ ኣብ ልቦም ድኽደንዎ፣ ኣብ ሕቖኦም ድገብርዎ፣ ኣብ ርእሶም ድለብስዎ፣ እዚ ኩሉ እዚ እንዳተመሓየሸ ድመጸ ካብ ግዜ ዳውድ ዓለይሂ ሰላቱ ወሰላም እዩ። ስለዚ ዳውድ ዓለይሂ ሰላም እንዳሸጠ ብኢዱ በልዕ ነይሩ። ኣነ ንጉስ እየ ከይበለ፣ ኣነ ነቢ እየ ከይበለ፣ ኢዱ ንሰማይ ሓፍ ኣቢሉ ዱዓ ክገብር ከይተጸበየ፣ እንታይ ደኣኒ ብኢዱ እንዳሰርሐ እንዳርሃጸ እዩ ድበልዕ ነይሩ። ስለዚ ንሕና ድማ ካብዚ እንታይ ክንወስድ ግባኣና? ኣብ ገዛኻ ኮፍ ኢልካ ዱዓ ምግባር ጥራሕ ከይኮነ፣ ክትሰርሕን ክትጓየን ከም ዘለካ፣ ድህቡኻ ደለዉ ክትጽበ ከይኮንካ። واذكر عبدنا داود ذا الأيد إنه أواب። ተዘከር ባርያ ናህና ዳውድ ናይ ብሓቂ ተመላሳይ ናብ ረቡ ዝነበረ እዩ። ከምኡ እውን ጸዋማይ፣ ተሳኣይ ለይቲ ሰጋዳይ ነይሩ ዳውድ ዓለይሂ ሰላም። ጸይመ እሞ ደቂሰ ክውዕል ኣይበለን፣ ወይ ኣነ ለይቲ ትስኤ እሞ ደቂሰ ክውዕል ኣይበለን። ክሰርሕ መዓልቲ ቀትሪ። ከምኡ እውን ኣይበለን ኣነ ቢዚ እየ ወይ ብዙሕ ስራሕ ኣለኒ፣ ነቢ እየ፣ ናይ ስራሕ ነቢ ይእከለኒ ኢሉ ንረሂጹ ንኽበልዕ ወይ ካብቲ ንረቢ ምግዛእ ምስጋድ ወይ ካብ ዳዕዋ ምግባር ወይ ብኢዱ ንኽሰርሕ ንኽበልዖ ሓንቲ ነገር ኩሉ ከየጥፈአ ይነብር ነይሩ። ስለዚ ሓደ ሰብ ወዲ ሰብ ድማ ጽቡቕ ገይሩ ክሰርሕ ከሎ ጽቡቕ ገይሩ ኢትቃን ክገብር ኣለዎ። ከምቲ ረሱል ሰለላሁ ዐለይሂ ወሰለም ዝሓበሩና፣ إذا عمل أحدكم عملا فليتقنه፣ ጽቡቕ ጌርካ ስርሓዮ፣ ብሓቂ ከምቲ ግቡእ ጌርካ። ከምዚ ረቢ ድምሃሮ ንዳውድ፣ ወቀድር ፊ ሰርድ። እቲ ምስማር ክትውግኦ ከለኻ ማዕረ ግበሮ፣ ኣይተዕብዮ፣ ኣይተንእሶ። ስለዚ ረቢ ከኣኒ ጽቡቕ ስራሕ እዩ ድፈቱ። ዳውድ ዓለይሂ ሰላም ከመይ ነይሩ ዒባድኡ? ምግዛእቱ ናብ ረቢ ከመይ እዩ ነይሩ? ወዝኩር ዓብደና ዳውዳ ዘል ኣይዲ ኢነሁ ኣዋብ። ዘክር፣ ብርቱዕ ሰጋዳይ፣ ብርቱዕ ተገዛኣይ፣ ብርቱዕ ቀረኣይ ዝነበረ ዳውድ ባርያ ናተይ ይብል ኣሎ ረቢ። ተመላሳይ ናብ ረቡ። ኢና ሰኸርና ልጅባለ መዓሁ ዩሰብሕና ብልዓሽይ ወልእሽራቅ ወጠይረ መሕሹረተን ኩሉን ለሁ ኣዋብ ወሸደድና ሙልከሁ ወኣተይናሁ ልሕክመተ ወፈስለ ልኺጣብ። ዳውድ ዓለይሂ ሰላም ከመይ እዩ ነይሩ ግዝኣት ናብ ረቡ? ፍርቂ ለይቲ ይድቅስ፣ ሓደ ሲሶ ይትስእ፣ ሓደ ሻድሻይ ኢድ ይድቅስ መሊሱ። ከምቲ ረቢ ድበለ ኣብ ቁርኣን፣ ካኑ ቀሊላን ሚነ ለይሊ ማ የህጀዑን። ኣብቲ ድቃሶም ውሑዳት እዮም ነይሮም። ካኑ ቀሊላን ሚነ ለይሊ ማ የህጀዑን። ውሑድ እዮም ድድቅሱ ነይሮም። ወቢልኣስሓሪ ሁም የስተግፊሩን። ከምኡ እውን ኣብቲ ወጋሕታ፣ ኣብቲ ናይ መጨረሻ ናይ ሰሓር እዋን ናብ ረቢ እስትግፋር ድገብሩ ነበሩ እዮም። እዚ ድማ ሓደ ካብኣቶም ዳውድ ዓለይሂ ሰላም። ከምኡ እውን ኢሎም ረሱል ሰለላሁ ዓለይሂ ወሰለም ኣብቲ ሰሒሕ ቡኻሪ ደመሓላለፉልና ወኢማም ሙስሊም ደመሓላለፉልና ኢሎም ረሱል ሰለላሁ ዓለይሂ ወሰለም፣ ኣሐበ ሰላት ኢለላህ ሰላተ ዳውድ። እቲ ተፈተወ ሰላት ናብ ረቢ እኮ ሰላት ናይ ዳውድ ዓለይሂ ሰላም እዩ። ወኣሐበ ስያሚ ኢለላህ ስያሙ ዳውድ። እቲ ተፈተወ ጾም ከኣኒ ናብ ረቢ ናይ ዳውድ ኣጻውማ ድነበረ እዩ። ካነ የናሙ ንስፈ ለይል፣ ፍርቂ ለይቲ ይድቅስ ነይሩ። ወየቁሙ ሱሉሰሁ፣ እቲ ሓደ ሰለስተ ካብ ሰለስተ ኢድ ከኣ ይትስኦ ነይሩ። ወየናሙ ሱዱሰሁ፣ መሊሱ ድማኒ እቲ ኣብ ሽዱሽተ መቒሉ ድማ እቲ ሓደ ሽዱሽተ ኢድ ከኣ ይድቅሶ ነይሩ። ወካነ የሱሙ የውማ፣ ሓደ መዓልቲ ይጸውም። ወዩፍጢሩ የውማ፣ ሓደ መዓልቲ ይፍጥር። ሓደ መዓልቲ ይጸውም፣ ሓደ መዓልቲ የፍጥር። ወላ የፊሩ ኢዛ ላቃ፣ እንተ ደኣ ጸላኢ ረኺቡ ድማ ኣይሃድምን ነይሩ ዳውድ ዓለይሂ ሰላም። ስለዚ ኢሉ ረቢ፣ ኢና ሰኸርና ልጅባለ መዓሁ ዩሰብሕና ቢልዓሽይ ወልእሽራቅ ወጠይረ መሕሹረተን ኩሉን ለሁ ኣዋብ። ከምኡ እውን ኢሉ ካልእ ሱራ፣ ያ ጅባሉ ኣውቢ መዓሁ ወጠይራ። ከምኡ እውን ኢሉ ኣላሁ ተዓላ፣ ኢና ሰኸርና ልጅባለ መዓሁ ዩሰብሕና ቢልዓሽይ ወልእሽራቅ። ኣብ ወጋሕታ ንግሆ እዋን፣ ከምኡ እውን ኣብ ምሸት እታ ጎቦ ምስኡ ሱብሓነላህ ትብል ነይራ ደድሕሪኡ። ጥራሕ እሱ ድዩ? ከምኡ እውን እተን ኣዕዋፍ ሱብሓነላህ ክብል ከሎ ዳውድ ምስኡ ሱብሓነላህ ይብላ ነይረን። ረቢ ድምፂ ሂብዎ ንዳውድ ንኹሉ ደማርኽ። እተን ኣዕዋፍ ክሰምዓ ከለዋ ኣብ ሰማይ ጠጠው ይብላ ነይረን። ይሰምዐን ከኣ ነይሩ። ከም ዝርድአን ከኣ ረቢ ገይርዎ ንዳውድ ካብቲ ሙዕጂዛ ናቱ። ስለዚ ንግሆን ምሸትን በቲ ረቢ ድሃቦ ድምፂ ንዐአን እንዳሰሓበ እሰን ደድሕሪኡ ክቐርኣ ከለዋ ከምቲ ረቢ ድበሎ፣ ያ ጅባሉ ኣውቢ መዓሁ፣ ኦ ኣንቲ ጎቦታት ደድሕሪ ዳውድ ሱብሓነላህ በሊ። ጠብዓን ኣብዚ እዋንዚ ኣብዚ ክፍለ ዘመን እዚ በጺሕናዮ ዘለና ጤር ወይ ከኣ ኣዕዋፍ ሱብሓነላህ ይብላ ነይረን፣ ጎቦታት ሱብሓነላህ ይብል ነይሩ። እዚ ጀማድ፣ እዚ ነገር እዚ ዘይሰምዕ ደይርኢ ስሊ ሱብሓነላህ ይብል ነይሩ ኢሉ ሰብ ይግረም ይኸውን። ሓቀይ ዶ ኣሕዋት? ከምኡ ዶ ብል ሰብ ኣሕዋት? ኣላሁ ተዓላ እዚ ነገር እዚ ዘኪርዎ። ከምቲ ረቢ ድበሎ፣ ኣብ ዝኾነ ይኹን ነገር ረቢ ድምፂ ሂብዎ ንዳውድ፣ ዓዚም ዝኾነ ድምፂ ንኻልእ ሰብ ደይሃቦ። እንድሕር ቀሪኡ እተን ኣዕዋፍ ኣብ ሃዋ ወይ ኣብቲ ኣየር ደድሕሪኡ ከምቲ ድበሎ ይብላ። ሱብሓነላህ ክብል ከሎ ሱብሓነላህ ይብላ። ከምኡ እውን እቲ ጎቦ ከምኡ ይብል። ሰብ ንግሆን ምሸትን ዓለይሂ ሰላቱ ወሰላም። ስለዚ ንግሆ ካብ ገዝኡ ክወጽእ ከሎ እቲ ጎቦ ምስኡ፣ እተን ኣዕዋፍ ምስኡ፣ ነቲ ዘቡር ናቱ ክቐርኦ ከሎ ብተፈላለየ ዓይነት ድምጺ እንዳገበረ ዓው እንዳበለ እተን ኣዕዋፍ ኣብ ርእሲኡ ኮይነን ደድሕሪኡ ከምኡ ብላ። ያ ጅባሉ ኣውቢ መዓሁ፣ ደድሕሪኡ ከምኡ በሊ። ወጠይራ ወኣለና ለሁ ልሓዲድ፣ ከምኡ እውን እተን ኣዕዋፍ። ኣላሁ ተዓላ እዚ ነገር እዚ ሰኺሩሉ፣ ከምቲ ረቢ ዝበሎ፣ ወሰኸርና መዓ ዳውድ ኣልጅባለ ዩሰብሕና ወጠይር፣ ነቲ ጎቦታት ነተን ኣዕዋፍ ደድሕሪኡ ከምኡ ከም ድብላ ጌርናየን። እዚ ጀማድ እዚ ዝስብሕ እዩ? እወ ስብሕ፣ ከምቲ ረቢ ዝበሎ፣ ወኢን ሚን ሸይእን ኢላ ዩሰቢሑ ቢሓምዲህ። ዝኾነ ይኹን ነገር ኣብዚ መሬት ዘሎ ፍጡር ዝኸለቆ ረቢ፣ ኣእማን ይኹን፣ ዕንጨት ይኹን፣ ሰብ ይኹን፣ ካልኣት ይኹን፣ ዩሰቢሑ ቢሓምዲህ። ሱብሓነላህ ብል ንረቢ የመስግን። ወላኪን እንታይ ኢልና ረቢ ንዓና? እንታይ ኢሉ መሊስና? ወላኪን ላ ተፍቀሁነ ተስቢሐሁም። ንስኻትኩም ግን ኣይርድኣኩም እቲ ቋንቋታት ናተን። ናይ እምኒ ቋንቋ ኣይርድኣኩም፣ ናይ ኣዕዋፍ ቋንቋ ኣይርድኣኩም። ንዳውድ ግን ዓለይሂ ሰላም ከም ዝርድኦ ገይርዎ። ስለዚ ኣእማን ይስብሕ፣ ሱብሓነላህ ይብል። ኣዕዋፍ ሱብሓነላህ ይብላ። ጎቦ ሱብሓነላህ ይብል። ምስ መን? ምስ ዳውድ ዓለይሂ ሰላም። ስለዚ ኢማም ኣሕመድ ኣመሓላሊፎምልና፣ ሰሚዐ ረሱሉላህ ሰለላሁ ዐለይሂ ወሰለም ሰውተ ኣቡ ሙሳ ኣልኣሽዓሪ። ኣቡ ሙሳ ኣልኣሽዓሪ ቁርኣን ክቐርእ ሰሚዖሞ ረሱል ሰለላሁ ዐለይሂ ወሰለም። እንታይ ኢሎሞ? ወለቀድ ኡቲተ ሚዝማረን ሚን መዛሚር ኣሊ ዳውድ። እስኻ ድምፂ ረቢ ሂብካ ከም ሚዝማር፣ ከምዚ ናይ ሙዚቃ ደውፅእ ሻምብቆ። ሻምብቆ ጌርኩም ሻብ ዓድና ይፋፅዩ ነይሮም እዞም ሓረስቶት ወይ እዞም ጓሳ ድገብሮ፣ ከምኡ ደኣምሰለ ዝስሕብ ድምፂ ሂብካ ኢልዎ እቲ ቁርኣን ክትቀርእ ከለኻ። ከም ኣሊ ዳውድ ድሃቦ ሰብ የለን። ዳውድ ዓለይሂ ሰላም ከምዚ ደኣምሰለ ድምፂ ሂብዎ፣ ንኣቡ ሙሳ ኣልኣሽዓሪ ድማ ናብኡ ድቐረበ፣ ናብቲ ኣሊ ዳውድ ድቐረበ ድምፂ ሂብዎ። ከምኡ እውን ረቢ ሙዕጅዛ ንዳውድ ዓለይሂ ሰላም እቲ ቁርኣኑ ብሓፂር ግዜ ከም ዝውድኦ ገይርዎ። ዘቡር ማለትና ኢና ቁርኣኑ ክንብል ከለና። ትፈልጡ ኢኹም ኣላሁ ተዓላ ኣተውራ ወልእንጂል ወልቁርኣን ወዘቡር ከም ዘውረደ። ስለዚ እቲ ዘቡር ብቐሊል ገይሩ ከም ዝቐርኦ፣ ከምኡ እውን ኣብ ሓፂር እዋን ከም ድበሮ ወይ ከዓ ከም ዝርድኦ ገይርዎ ረቢ። ወኣተይና ዳውዳ ዘቡራ ኢሉ ረቢ ኣብ ሱረት ኒሳእ። ንዳውድ ዓለይሂ ሰላም ከምቲ ዝበልክዎ ዓንተወይ ንቡዋ ወንግስነት ነቢ ገይርዎ፣ ንጉስ ከኣ ገይርዎ። ኣብ ግዜ በኒ እስራኤል እዚ ክልቲኡ እዚ ኣብ ሓደ ሰብ ኣይእከብን ነይሩ። ወሸደድና ሙልከሁ ኢሉ ረቢ፣ ኣደልዲልናሉ እቲ ንግስነት ናቱ። ወኣተይናሁ ልሕክማ፣ እቲ ንቡዋ ድማ ነቢ ጌርናዮ። ወፈስለ ልኺጣብ፣ ከምኡ እውን ኣብቲ ፍርዲ ክኸውን ከሎ ቅኑዕ ፍርዲ ከም ዝፈርድ ገይርዎ ረቢ ንዳውድ ዓለይሂ ሰላም። ኣላሁ ተዓላ ንዳውድ እዚ ዓብዪ ንግስነት ክህቦ ከሎ ኣብቲ ገዝኡ እንታይ ይገብር ነይሩ? ብቐትሪ ተባኢሶም ዝመጽዎ ፈርዶም ነይሩ፣ በቲ ፍርዲ ናይ ረቢ ገይሩ ድሃቦ፣ በቲ ረቢ ፍርዲ ዝመሃሮ፣ ከምቲ ናይ ሸሪዓ ገይሩ ይምህር ነይሩ ዳውድ ዓለይሂ ሰላም። ክምህር ከሎ፣ ክፈርድ ከሎ፣ ኣብዚ እዋን እዚ ሓደ ግዜ እቲኦም ተባኣሱ ናብኡ መጺኦም ይኣትዉ ነይሮም። ረቢ ኸኣ ኣዚዝዎ ንዳውድ ዓለይሂ ሰላም ብቕኑዕ ፍርዲ ገይሩ ንኽፈርድ ኣዚዝዎ ረቢ። ከምቲ ረቢ ዝበሎ ኣብ ቁርኣን፣ ወኢዛ ሓከምቱም በይነ ናሲ ኣን ተሕኪሙ ቢልዓድል፣ ሓደ ሰብ ወዲ ሰብ ብቕኑዕ ፍርዲ ክፈርድ ከም ዘለዎ። ወዳውድ ዓለይሂ ሰላም ካብቶም ናይ ብሓቂ ቅኑዕ ፍርዲ ገይሩ ድፈርድ ዝነበረ ሓደ ዳውድ ዓለይሂ ሰላም። ስለዚ ንሕና ድማ ከምቲ ረቢ ድበሎ ኣብ ቁርኣን፣ ያ ዳውዱ ኢና ጀዓልናከ ኸሊፈተን ፊል ኣርድ ፈሕኩም በይነ ናሲ ቢልሐቅ ወላ ተተቢዕ ልሃዋ ፈዩድለከ ዓን ሰቢልላህ ኢነ ለዚነ የድሉነ ዓን ሰቢልላሂ ለሁም ዓዛቡን ሸዲዱን ቢማ ነሱ የውመ ልሒሳብ። ያ ዳውድ፣ ብሓቂ ጌርካ ፍረድ፣ እቲ ሃዋሁ ናትካ ኣይትከተል። እዚ ድማ ንዳውድ ጥራሕ ዓለይሂ ሰላም ከይኮነ፣ ንኹሎም ነብያት፣ ንኹሎም መራሕትታት ብሓቂ ክፈርዱ ከም ዘለዎም ረቢ ኣዚዙ። እንተ ደኣኒ ካብ ሓቂ ወጺኦም ከ፣ ኣብ የውመል ቅያማ ብሓቂ ገይሩ ደይፈርድ፣ ብዓድል ደይፈርድ፣ ለሁም ዓዛቡን ሸዲድ፣ ዓብዪ መቕጻዕቲ ኣለዎም፣ ብርቱዕ መቕጻዕቲ ኣለዎም። ቢማ ነሱ የውመል ሒሳብ፣ በቲ ዝረሰዕዎ እዚ መዓልቲ እዚ ኣብ ፍርዲ ክቐርቡ ከም ምዃኖም ኣብ ቅድሚ ረቢ ብምርስዖም፣ ረቢ ክሓስቦም እዩ። ወላ ተተቢዕ ልሃዋ፣ ሃዋ ማለት እንታይ ማለት እዩ ብትግርኛ ኣሕዋት? ወላ ተተቢዕ ልሃዋ ክብል ከሎ ረቢ እንታይ ማለት እዩ? ስምዒትካ ወይ ድመስለካ፣ እቲ ነብስኻ ትደልዮ ኣይትከተል። እንታይ ደኣ ሓቂ ናይ ረቢ ክትክተል ኣለካ። እቲ ነብስኻ ድደልዮ፣ እቲ ሓቂ ገዲፍካ ናብቲ ነብስኻ ድደልዮ ወይ ናብቲ ረሽዋ ድሃበካ፣ ብላዕ ድሃበካ ወይ መራሒ ድኾነ ክፈትወልካ ወይ ገለ ነገር ደሊኻ ናብኡ ገጽካ ኣይትፍረድ። እንታይ ደኣኒ ናብቲ ሓቂ ፍረድ ማለት እዩ። ከምቲ ረቢ ድበሎ፣ ፈላ ተተቢዑ ልሃዋ ኣን ተዕዲሉ። ናይ ብሓቂ እቲ ስምዒት ናትኩም ወይ ድሌትኩም ኣይትከተሉ፣ እቲ ሓቂ ገዲፍኩም። ከምኡ እውን ኢሉ ረቢ፣ ወኣማ መን ኻፈ መቃመ ረቢሂ ወነሃ ነፍሰ ዓን ልሃዋ ፈኢነ ልጀነተ ህየ ልማእዋ። እዚ ናይ ሃዋ ምክልኻል፣ እቲ ስምዒትካ ድሌትካ ከይኮነስ ሸርዕ ናይ ረቢ ክትክተል ከም ዘለካ እዩ ረቢ ዝገልጸልና ዘሎ። ወላ ተተቢዑ ኣህዋአ ቀውሚን ቀድ ደሉ ሚን ቀብሉ ወኣደሉ ከሲራ ወለኢን ኢተባዕተ ኣህዋአሁም ባዕደ ለዚ ጃአከ ሚነል ዕልሚ ማ ለከ ሚነላሂ ሚን ወልይን ወላ ነሲር። ወኣን ሕኩም በይነሁም ቢማ ኣንዘለ ላህ ወላ ተተቢዕ ኣህዋአሁም። እዚ ኩሉ ረቢ ድገልጸልና ዘሎ እንታይ እዩ? ሃዋ ከይንኽተል። ዳውድ ዓለይሂ ሰላም ሃዋ ንኸይክተል ከልኪልዎ ረቢ። ሓደ መዓልቲ ፍርዲ እንዳሃበ፣ እንዳሃበ እንዳቐጸለ ከሎ፣ ኣብቲ መጅልስ ናቱ ኩሉ ግዜ ብቕኑዕ እንዳፈረደ ከሎ፣ ሓደ መዓልቲ ላኪን ክልተ ተባኣሱ። መርመራ ገይሩሉ ረቢ ንዕኡ። መላኢካ እዮም ተባሂሉ ጽዋዕ፣ ከም ሰብ ኮይኖም መጺኦሞ። ከምቲ ረቢ ዝገለጾ ኣብ ሱረት ሳድ፣ ወሀል ኣታከ ነበኡ ልኸስሚ ኢዝ ተሰወሩ ልሚሕራብ ኢዝ ደኸሉ ዓላ ዳውደ ፈፈዚዐ ሚንሁም ቃሉ ላ ተኸፍ ኸስማኒ በጋ ባዕዱና ዓላ ባዕድን ፈሕኩም በይነና ቢልሐቂ ወላ ቱሽጢጥ ወህዲና ኢላ ሰዋኢ ሲራጥ። ኢነ ሃዛ ኣኺ ለሁ 99 ናዕጀተን ወሊየ ናዕጀቱን ዋሒደቱን ፈቃለ ኣክፊልኒሃ ወዓዘኒ ፊል ኺጣብ። ቃለ ለቀድ ዘለመከ ብሱኣሊ ናዕጀቲከ ኢላ ኒዓጅሂ ወኢነ ከሲራን ሚነል ኹለጣኢ ለየብጊ ባዕዱሁም ዓላ ባዕድን ኢላ ለዚነ ኣመኑ ወዓሚሉ ሷሊሓት ወቀሊሉን ማ ሁም ወዘነ ዳውዱ ኣነማ ፈተናሁ ፈስተግፈረ ረበሁ ወኸረ ራኪዓን ወኣናብ ፈገፈርና ለሁ ዛሊከ ወኢነ ለሁ ዒንደና ለዙልፋ ወሑስነ መኣብ። ሱረት ሳድ። ብዙሓት ሙፈስሪን ብዛዕባ እዛ ኣያ እዚኣ ክዛረቡ ከለዉ እንታይ ይብሎ? ዳውድ ዓለይሂ ሰላም ኣብ መጅልሱ ኮፍ ኢሉ ከሎ ይመጽዎ ነይሮም። ሓደ መዓልቲ ግን ካንሸሎ ነጢሮም ክልተ ኣትዮሞ። ጥራሕ እሱ ከይኮን ከኣ ኣብቲ ሚሕራብ ናቱ ከይዶም፣ ኣብ መስጊድ ምሕራብ ኣሎ ድዩ ኣሕዋት? ምሕራብ ማለት እንታይ ማለት እዩ? ምሕራብ ማለት ናይ ዝኾነ ቦታ ኣብ ገዛኻ እውን ምሕራብ ክህልወካ ክእል እዩ ኣሕዋት። እሱ ኸኣ እንታይ እዩ? ትሰግደሉ ትግዝኣሉ ንረቢ ካልእ ደይመጸካ ወይ ንካልእ ደይትጥቀመላ ሓንቲ ኣንጎሎ ትፈሊ ኣብ ገዛኻ ወይ ሓንቲ ሩም ንእስ ዝበለት ትፈሊ ኣብኣ ኣቲኻ ንረቢ ትግዝኣሉ ማለት እዩ። ኣብ መስጊድ እታ ኢማም ጠጠው ድብለላ ምሕራብ ተባሂላ ትጽዋዕ። እታ ኢማም ጠጠው ድብለላ ዒባዳ ትገብረሉ ፍሉይ ቦታ እዚ እንታይ ይጽዋዕ? ምሕራብ ይጽዋዕ። ፈዚ ንዳውድ ዓለይሂ ሰላም ብልዕሊ ካንሸሎ ነጢሮም ኣትዮም፣ በቶም ወታደር ፍቓድ ማዕጾ ኳሕኲሖም ክንዲ ኣትዉ ብልዕሊ ካንሸሎ ኣትዮም። ጥራሕ እሱ ድዩ? ኣብቲ ምሕራብ ዘለዎ ናይ ክግዝኣሉ ለይቲ ድሓድር ናብ ዳውድ ናብኡ ድማ መጺኦሞ። እዚ ምስ ረኣየ ዳውድ ፈሪሑ ካብኣቶም። ምፍራህ ናይ ኸሽያ ዒባዳ ከይኮነ ከም ኔቸር ኣፈራርሓ ማለት እዩ። ፈፈዚዐ ሚንሁም ቃሉ ላ ተኻፍ፣ ኣይትፍራህ፣ ንሕና ክንጎድኣካ ኣይኮንናን መጺናካ ኢልዎ። እንታይ ደኣልኩም? እንታይ ጉዳይኩም ከምዚ ጌርኩም ኣቲኹም? ንምንታይ ብማዕጾ ደይኣተኹም? ወታደር ከልኪሎምና ክብሉ ክእሉ እዮም። ዝኾነ ምኽንያት ክመጽእ ይኽእል እዩ። ላ ተኻፍ ኸስማን፣ ንሕና ተባኣስቲ ኢና፣ ክልቴና ባእሲ ኣለና፣ ክትፈርደና ኢና መጺና። በቓ ባዕዱና ዓላ ባዕድን፣ እዚ ሓወይ ንዓይ ዘሊምኒ ወይ ከኣ ንዓይ ኣቢልኒ ክትፈርደና ኢና መጺና። ጠይብ እንታይ እዩ ባእስኹም? እንታይ እዩ ሽግርኩም? ኢነ ሃዛ ኣኺ ለሁ 99 ናዕጃ። ቅድሚ ከምኡ ምባሎም ግን እንታይ ኢሎሞ? ፈሕኩም በይነና ቢልሓቅ፣ ብቕኑዕ ፍትሒ ፍረደና፣ ብቕኑዕ ፍርዲ ፍረደና። ወላ ቱሽጢጥ፣ ናብ ሓደ ነገር ኣይትመዝብል፣ ቅኑዕ ፍርዲ ፍረድ። ዋህዲና፣ ምርሓና፣ ኢላ ሰዋኢ ሲራጥ፣ ኣብቲ ቅኑዕ ዝኾነ ፍርዲ ኣውድቐና ኢሎም ሓቲቶሞ። ጠይብ እንታይ እዩ ሽግርኩም? እዚ ሓወይ 99 ናዕጃ ኣለዎ። ናዕጃ ጓል ኣንስተይቲ እንታይ እያ? ምራኽ፣ ጓል ኣንስተይቲ ምራኽ ማለት እዩ። ኢነ ሃዛ ኣኺ ለሁ 99 ናዕጃ። እዚ ሓወይ ምሳይ መጺኡ ዘሎ 99 ምራኽ ኣለዎ። ወልየ ናዕጀቱን ዋሒዳ፣ ንዓይ ከኣ ሓንቲ ምራኽ ኣለትኒ። ፈቃለ ኣክፊልኒ፣ ሃበኒ ምስዘን ናተይ ክሕውሳ ኢልኒ። ኣነ ብኣ ገይረ እየ ዝነብር፣ ካብዚኣ ባእሳ ንዓይ ጥቕመይ ካልእ ሓንቲ የብለይን፣ ካባያ ድጥቀም፣ እሱ ኸኣ ነዚኣ ሃበኒ ብለኒ ኣሎ። ምስተን 99 ክሕውሰን ዶ ኢሉ። ኣነ ኸኣ በጀካ ኢሉ። ወዓዘኒ ፊል ኺጣብ፣ ከምኡ ድማ ጥራሕ እሱ ሃበኒ ከይኣክል ድማ ናይ ብሓቂ ንፉዕ እዩ ብዘረብኡ። ኩሉ ጭብጥታት ያኒ ላ ኢልካ ክትምልሰሉ ዘይትኽእል እዩ። ወኣነ ኸኣ ድኹም እየ። ፋሕኩም በይነና፣ ፍረደና ኢልዎ። ካብኡ እንታይ ኢልዎ ዳውድ ዓለይሂ ሰላም? እንታይ ገይሩ ዳውድ ዓለይሂ ሰላም ኣብዚ ሰዓት እዚ? ዓላጡል ነቲ ካልኣይ ደሎ ምስኡ ከይሰምዐ እንታይ ኢልዎ? ፍርዲ ሂብዎ። ለቀድ ዘለመከ ብሱኣሊ ናዕጀቲከ ኢላ ኒዓጂ። ነዛ ሓንቲ ናትካ ክወስድ 99 ሒዙ ከሎሲ ናይ ብሓቂ በዲልካ ኢልዎ። እንታይ ክገብር ነይርዎ ዳውድ ዓለይሂ ሰላም? ንኽልቲኦም ክሰምዕ ነይርዎ። ከይሰምዐ ፈሪዱ። ኣብዛ ሰዓት እዚኣ እዞም መላኢካ ጠፊኦም ካብቲ ቅድሚኡ። መርመራ ከም ምዃኑ፣ ካብ ረቢ ከም ምዃኑ ፈሊጡ ዳውድ ዓለይሂ ሰላም። እዚኦም ሽርካታት ሰባት ከኣ ብዙሕ እዮም ዙልሚ ድገብሩ፣ ድባዳደሉ። ወኢነ ከሲረን ሚነል ኹለጣኢ ለየብጊ ባዕዱሁም ዓላ ባዕድ። እዞም ኣብ ሽርካ ድኣትዉ ኩሉ ግዜ እቲ ሓደ ነቲ ሓደ ክብድል ኢኻ ትሪኦ። ኢላ ለዚነ ኣመኑ፣ በጀካ እቶም እምነት ናይ ብሓቂ እምነት ናብ ረቢ ፍርሃት ዘለዎም፣ ወዓሚሉ ሳሊሓት፣ ጽቡቕ ስራሕ ዝሰርሑ፣ ወቀሊሉን ማ ሁም፣ ንሳቶም ከኣ ናይ ብሓቂ ውሑዳት እዮም። ወዘነ ዳውድ፣ ተረዲእዎ ዳውድ ዓለይሂ ሰላም፣ ኣነማ ፈተናሁ፣ ሕጂ በሪህሉ መርመራ ከም ደውደቕናሉ፣ ፈስተግፈረ ረበሁ፣ ናብ ረቢ ዓፉ ወጉፍራን ሓቲቱ፣ እዛ ፍርዲ እዚኣ ብደይ ቅንዒ ንኸልተ ከይሰምዐ ምፍራዱ። ግን ረቢ ንዳውድ ንምንታይ እዩ ከምዚ ገይሩሉ እንተኢልና፣ ትምህርቲ ንኽቦ፣ ከመይ ገይሩ ከም ድፈርድ ጥራሕ ንዕኡ ድዩ? ንነብይና ዓለይሂ ሰላቱ ወሰላም ከኣ ከምዚ ገይሩ እዚ ቅሳ እዚ ናይ ዳውድ ክገልጸሉ ከሎ ትምህርቲ ንኽወስድ፣ ንሕና ትምህርቲ ንኽንወስድ ካብዚ ናይ ክልተ ቃል ሰሚዕና ክንፈርድ ከም ዘለና፣ ናይ ሓደ ሰሚዕና። ሰበይቲ መጺኣ ሰብኣየይ ከምዚ ገይርኒ፣ ዕዋላ እዩ፣ ሰራቓይ እዩ፣ ናብ ካልእ ይኸይድ እዩ፣ ኢላ ትበኪ ቅድሜኻ። ሓቀይ ዶ ኣሕዋት? ይርከብ እንዲ ከምዚ። ሰብኣይ ከኣ ትመጾ፣ እሂ ሰበይተይ ደቂሳ ትውዕል፣ ክዳና ኣይትቕይር፣ ሽጉርቲ ኣይትቕርድድ፣ ብልዒ ካብ ደገ ከምጽእ ከፊእኒ፣ ኡይ ኢሉ ከኣ ደይ ናታ ከኣ እባ። ናይ ሓዲኦም ሰሚዕካ ኣይትፍረድ። ክልቲኦም ኣቕርቦም ኣብ ጥቓኻ። ዳውድ ዓለይሂ ሰላም ካብዚ ትምህርቲ ዝወሰድናዮ ናይ ክልተ ሰሚዑ ክፈርድ ከም ዘለዎ። ንምንታይ እስትቕፋር ገይሩ? ንሓደ ሰሚዑ ስለ ዝፈረደ። ስለዚ ከምቲ ድብልዎ ሓደ ሰብ ዓይኑ ኣብ ኢዱ ሒዙ እንድሕር መጺካ፣ إذا جاءك رجل مفقوع العين፣ ዓይኑ ወጺኣ ኣብ ኢዱ ሒዙ መጺካ። እታ ዓይኒ ሓንቲ በሲሳ ኢኻ ስኻ ትርኢ ዘለኻ፣ ላኪን ክልተ ዓይኒ ኣብሲሱ መጺ ክኸውን ይኽእል እዩ። ስለዚ እንታይ ይብሉ? ያኒ ሓደ ሰብ ክበኪ ተርኢኻዮ ብብኽያቱ ኣይትተዓሾ፣ ኣይትፍረድ። ምኽንያቱ ኣሕዋት ዩሱፍ ነቦኦም وجاءوا عشاء يبكون ወላ ላ? ሓዎም ኣብ ዒላ ደርብዮም ክቐትሉ ደልዮም ናብ ኣቦኦም ከኣ እንዳበኸዩ መጺኦም። ከምኡ ድማ ሓደ ሰብ ተወቒዑ ደም እንዳፈሰሰ መጺካ ፍርዲ ትሃብ፣ ቀቲሉ መጺኡ ክኸውን ይኽእል እዩ። ስለዚ ዳውድ ዓለይሂ ሰላም እዚ ፈተና እዚ ምስ ረኣየ فاستغفر ربه፣ ናብ ረቢ ቁፍራን ሓቲቱ፣ وخر راكعا፣ ኣብ ስጁድ ወሪዱ፣ وأناب፣ ተመሊሱ ናብ ረቢ። ረቢ ኸኣ እንታይ ኢሉ? فغفرنا له ذلك وإن له عندنا لزلفى وحسن مآب። ረቢ ድማ ገፊርሉ። እዚ ናይ ትምህርቲ ደረጃ ከሎ مع ذلك እስትቕፋር ሓቲቱ ዳውድ ዓለይሂ ሰላም። ስለዚ ረቢ ኸኣ ገፊርሉ ጥራሕ ስረ ምቕፋር ድዩ? ኣብ ድመጽእ ዘሎ የውመል ቅያማ ከኣ ንድበለጸ ዓስቢ ከም ዘለዎ ከኣ ገሊጽልና ማለት እዩ። ድሕሪኡ ዳውድ ዓለይሂ ሰላም ደቂ እስራኤል እንዳፈተውዎ እንዳፈረደ ይነብር ነይሩ። ኣብ ዕድሚኡ ብምሉኡ፣ ኣብ ኣገዛዝእኡ፣ ኣብ ተስቢሑ፣ ኣብ ንብወቱ ረቢ ከም ዝድሃቦ ብሓቂ እንዳፈረደ ክቕጽል ከሎ፣ ከምቲ ረሱል ሰለላሁ ዐለይሂ ወሰለም ዝሓበሩና፣ المقسطون على منابر من نور عن يمين الرحمن وكلتا يديه يمين الذين يقسطون في أهلهم وحكمهم وما ولوا، أخرجه مسلم። ኢሎም ረሱል ሰለላሁ ዐለይሂ ወሰለም፣ እቶም ብቕንዒ ብሓቂ ዝፈርዱ ኣብ ከራሲ ኣብ ዓርሽ ናይ የማን ጎይታ ናይ ዓርሽ ራሕማን ክኾኑ እዮም የውመል ቅያማ። ኩሉ ኢዱ ናይ ጎይታ ኸኣ የማን እዩ። እዚኦም ኣብዚ ስድራ ቤቶም ብሓቃዊ ፍትሒ ድሕዙ፣ ኣብቲ ፍርዶም ብሓቂ ድፈርዱ፣ ከምኡ እውን ኣብ ትሕቲኦም ዘለዉ ብሓቂ ድፈርድዎ ኢሉ ረሱል ሰለላሁ ዐለይሂ ወሰለም። ከምቲ ረቢ ድበሎ፣ يا داود إنا جعلناك خليفة في الأرض። ዳውድ፣ ኣብዚ ዱንያ እዚ ክትዕምራ ኢና ፈጢርናካ። فاحكم بين الناس بالحق፣ ብቕኑዕ ፍታሕ፣ ብቕኑዕ ፍረድ። ولا تتبع الهوى فيضلك عن سبيل الله إن الذين يضلون عن سبيل الله لهم عذاب شديد بما نسوا يوم الحساب። ዳውድ ዓለይሂ ሰላም ካብቶም أعدل الناس ነይሩ፣ ካብቶም أعبد الناس ነይሩ፣ ካብቶም قوامين الليل ነይሩ፣ ካብቶም تالين آيات الله آناء الليل وأطراف النهار ነይሩ። ኣብ ገዝኡ ዒባዳ ዘይነበሮ ሰዓት ኣይነበረን። ከምቲ ረቢ ዝበሎ፣ اعملوا آل داود شكرا وقليل من عبادي الشكور። ኣቱም ቤተሰብ ዳውድ፣ ስድራ ቤቱ ኩሎም ብምልኦም ደቂ ኩኑ፣ ኩሉ ስራሕኩም ሽክሪ እዩ ኢሉ። ውሑዳት እዮም ከኣ ካብ ባርዮት ናተይ ኣብ ሽክሪ ዝውዕሉ። ከምዚ እንዳበለ ክንደይ ዕድመ ገይሩ ዳውድ ዓለይሂ ሰላም? ዳውድ ዓለይሂ ሰላም ክንደይ ዕድሚኡ? ትፈልጡ ኢኹም፣ ከምቲ ቅድሚ ሕጂ ብዛዕባ ቅሰት ኣደም ክንዛረብ ከለና መጀመርታ ዝጀመርናዮ፣ ዳርጋ 20 ነቢ ዘኪርና ኣለና ክሳዕ ሎሚ። ኣብ ኣደም መጀመርታ ቁጽሪ ሓደ ዝዘከርናዮ፣ ኣላሁ ተዓላ ذرية ኣደም ካብ ሕቖኡ ኣውጺኡ፣ أشهدهم على أنفسهم ألست بربكم፣ ኣነ እየ ሓደ ረቢኹም፣ ኣነ እየ ፈጣሪኹም ኢልዎ። ካብኡ ንኣደም ከኣ ዓለይሂ ሰላም ኣርእይዎ። ሓደ ካብቶም ደቁ ብረቕረቕ ድብል ርእዩ። ንኣደም ዓለይሂ ሰላም፣ መን እዩ እንታ እዚ ጽቡቕ ወጅህ ብረቕረቕ ድብል ዘሎ ኢልዎ። እዚ ዶ ወድኻ ዳውድ ኢሎሞ። أي رب كم عمره፣ ክንደይ ዕድሚኡ ኢሉ ሓቲቱ። قال 60 عاما፣ 60 ዕድሚኡ ኢልዎ ረቢ። قال أي رب زد في عمره፣ ኣንታ ረቢ ዕድሚኡ ወስኸሉ ኢልዎ። قال لا إلا أن أزيده من عمرك፣ ኣነ ኣይውስኸሉን እየ፣ ተደሊኻ ካብቲ ናትካ ሃቦ ክውስኸሉ ኢልዎ። ሱብሓነላህ። ኣሕዋትና ሕጂ ምሃብኩም ዶ ንስኻትኩም ዕድሜኹም? ንሰበይትኹም ንደቅኹም ምሃብኩም ዶ ዕድሜኹም? ወላ ካብኦም ክትወስዱ ምደለኹም ነርኩም? إلا أن أزيده من عمرك ኢልዎ፣ ካብቲ ናትካ ደኣ ክውስኸሉ ኢልዎ። ሕራይ ኢልዎ ኣደም ኢልዎ። 1000 ዓመት እዩ ነይሩ ኣደም፣ 1000 ዕድሚኡ ነይሩ። 40 ዓመት ካብ ናተይ ሃቦ ኢልዎ። 40 ዓመት ካብ ናተይ ሃቦ፣ 100 ገይሩሉ ማለት እዩ። ሕጂ 960 ዓመት ምስ ገበረ ናብ ኣደም መን መጺዎ? መሊከል ሞት መጺዎ ክወስዶ። ዕድመይ ደኣ 1000 እንድዩ፣ እንታይ ሕጂ መጺኻ ኢልዎ። ንወድኻ ዳውድ እንደ ሃብካዮ እንተና 40 ደኣ ኢልዎ። ረሲዕዎ ኣደም ዓለይሂ ሰላም፣ ኣይ ኣይሃብክዎን ኢልዎ። እሱ ረሲዑ፣ ንሕና ኸኣ ረሳዕቲ ኮይና ድሕሪኡ። ላኪን ኣላሁ ጀለ ተዓላ ረሒም ወገፉር ንኣደም 1000 ዓመት ገይሩሉ፣ ንዳውድ ከኣ 100 መሊእሉ። ኣብ 100 ዓመት ዳውድ ዓለይሂ ሰላም ሞይቱ፣ ወኣደም ኣብ 1000 ዓመት ሞይቱ። ذهب الرجل الصالح داود። ከይዱ ዳውድ ሳልሕ ዓድል ቅንዒ ፈታሓይ ዝነበሮ ሞይቱ። ዓብድ ዝነበረ توفاه الله تعالى يصوم يوما ويفطر يوما፣ ሓደ መዓልቲ ጸውም ሓደ መዓልቲ ደፍጥር ዝነበረ። صاحب الصوت الجميل፣ ብጣዕሚ ጽቡቕ ድምጺ ዝነበሮ፣ ኣብ ቁርኣን ዘቡር ክቐርእ ከሎ። توفي، نعم، مات، نعم፣ ከምቲ ረቢ ዝበሎ كل نفس ذائقة الموت፣ ዝኾነ ይኹን ወዲ ሰብ ክመውት እዩ። ሓታ ሳልሕ ዝኾነ፣ ሓታ ሳልሕ ዝኾነ፣ ሓታ ነቢ ዝኾነ፣ ሓታ ነቢ ዝኾነ። ستأتيه منيته፣ ሓደ መዓልቲ መዓልቲ ክትመጽኣ። መጽሓፍቱ ፋይል ናቱ ክዕጾ እዩ። ወላ ደኣ ኣንብያ ተኾኑ፣ ወላ ኣንብያ ተኾኑ። ዳውድ ዓለይሂ ሰላም ሞይቱ። ድሕሪኡ መን መጽዩ? ኣየናይ ነቢ መጽዩ? መን ልኢኹ ነቢ ናብ ደቂ ሰባት ድሕሪ ዳውድ? ኣብ ድመጽእ ዘሎ ሰሙን እዋንና ብኢዝኒላሂ ተዓላ ናይ ነቢ ድሕሪ ዳውድ ድመጸ ወዱ ስሌማን ዓለይሂ ሰላም ክንዛረብ ኢና። እንታይ እዩ ዛንትኡ ዓለይሂ ሰላም? ምስ ጥዩር ኣዕዋፍ እንታይ እዩ ዛንትኡ? ምስ ውሑሽ ናይ በረኻ እንስሳታት እንታይ እዩ ረቢ ሰኺሩሉ ንዳውድ ወይ ንስሌማን ዓለይሂ ሰላም? ከመይ ገይሩ ዛንታ ነይርዎ ምስ ኣግናን? ከመይ ዛንታ ነይርዎ ምስ ሸያጢን? ከመይ ዛንታ ነይርዎ ምስ በልቄስ? እንታይ እዩ እዚ ኩሉ እዚ ነገር እዚ ናይ ነቢዩላህ ስሌማን ዓለይሂ ሰላቱ ወሰላም ንኽንፈልጥ? እቲ ዘገርም ነገር ተረኸበ፣ ከመይ ዓይነት ምልኩ ነይርዎ፣ ከመይ ገይሩ ተጨሪሱ ናይ ስሌማን ዓለይሂ ሰላም? እንሻኣላህ ኣብ ድመጽእ ዘሎ ሰሙን ረቢ ጥዕናን ዕድመን ይሃበና። وكونوا معنا። أستودعكم الله، والسلام عليكم ورحمة الله وبركاته، وصلى الله على سيدنا